ሰላም ሰብ ዩቱብ፣ ኣብዚ ቪድዮ ናይ ግእዝ ከመይ ጌርካ ኢንስቶል ትገብር ኣብ ዊንዶውስ 7 ከርኢ እየ ማለት እዩ። እዚ ኣብዚ ናይ ሕጂ ዘሎ ፕሮግራም፣ ኦፐሬሽን ሲስተም፣ መጀመርያ ኣብዚ ንኸይድ filestube.com ዝብል ዘሎ፣ ድሓር ብድሕሪኡ እቲ ታቨል ሶፍት ኪመን 8 ዝብል ዘሎ ንሱ ሰርች ንገብር ማለት እዩ። ሰርች ምስ ገበርና ንሱ እቲ ኣብቲ ቁሩብ ታይፕ ክገብር ስለ ተጋገኹ ካልኣይ ግዜ ሰርች ገይረ ኣለኹ። ኣብቲ ማእከል ዘሎ ከድና ክሊክ ንገብር ማለት እዩ። እሱ እቲ ኣብ የማን ዘይኮነ እቲ ማእከል ዘሎ ሊንክ። ድሓር ብድሕሪኡ እቲ ዝመጽእ ፔጅ ርኢና ማለት እዩ። ዳውንሎድ ብየማን ዘሎ ንሱ ክሊክ ንገብሮ። ሕጂ ኣብዚ እቲ ፋይል ሆስቲን ሳይት ካልእ ክበና እዩ፣ እቲ ሰከንድ ዝበካ ቅድሚ ዳውንሎድ ምግባሩ። ናይ ፍሪ ተኮይኑ ተጸቢኻ ዳውንሎድ ትገብሮ። ዳውንሎድ ክሊክ ምስ ገበርና ኣብዚ እቲ ናይ ካፕቻ ወይ እቲ ናይ ሴኪሪቲ ኮድ ክሓተና እዩ ማለት፣ ታይፕ ትገብሮ እቲ ሂቡካ ዘለዉ ማለት እዩ። ሕጂ እዚ ታይፕ ንገብሮ ማለት እዩ። ብድሕሪኡ ታይፕ ምስ ገበርና፣ ልክዕ ምዃኑ ረጋጊጽና ዳውንሎድ ንገብር ማለት እዩ። ብዚ ክንጥንቀቕ ኣለና፣ እቲ ጽሕፈት ልክዕ ከነምጽኦ ኣለና፣ ምኽንያቱ እቲ ቸክ መግበሪ ስለ ዝኾነ ናይ ፕሮግራም ከምኡ ስለ ዘጥዕቦም፣ ሰብ ምዃንካ እንደይ ምዃንካ ንበላ። ድሓር ኣብዚ ብድሕሪኡ ዳውንሎድ ገይሩ ወዲኡ ማለት እዩ። እቲ ሾው ኢን ፎልደር ዝብል ዘሎ ከድና ንሪኦ ማለት እዩ። እቲ ኣበይ ከም ዳውንሎድ ከም ዝኾነ እቲ ናተይ ጉግል ክሮም ስለ ዝኾነ፣ ኣብ ታሕቲ ከይደ ርእየ ማለት እዩ። ሕጂ እዚ ውፅኦ ማለት እዩ ናብ ዴስክቶፐይ። ሕጂ ኣብዚ ኣውፅኦ ኣለኹ፣ ብዝያዳ ብሩህ ክኾነለይ ምእንቲ ኣብቲ ዴስክቶፕ ገይረ ኣለኹ። ድሓር ኣብዚ ፋሕፋሕ ከይብለኒ ምእንቲ ማለት፣ እርኑብ ክኸውን ኣብ ሓደ ምእንቲ፣ ኣብ ሓደ ፎልደር ክእትወ እየ። እቲ ኪማን ዝብል ፎልደር ኣብ ታሕቲ ዘሎ ኪማን 8 ንሱ ኦልሬዲ ክሬት ገይረ ባዕለይ ዝፈጠርኮ ፎልደር እዩ ማለት እዩ። ንሱ ሽዑ ኣብኡ እትየ ማለት እዩ። እቲ ብ7 ዚፕ እየ ዘውፅኦ ዘለኹ። እቲ ኣርካይቫል ፎልደር ስለ ዝኾነ፣ ኮምፕረስድ ፓኬጅ ስለ ዝኾነ፣ ድሓር ምስ ወፀ ማለት እዩ። ብዚ እቲ ኣብቲ ኪማን 8 ኣብኡ ኣትልና ኣሎ ማለት እዩ። ከምኡ ስለ ዘእተናያ ብድሕሪኡ ሽዑ ንሪኦ እንታይ ኣሎ፣ ብዛዕባ እንታይ እንታይ ኣሎ እቲ ናይ እቲ ፕሮግራም ንሪኦ። ሪድሚ ኣሎ፣ ሪድሚ ፋይል ኣሎ ወይ ሄልፕ ኣሎ። ኩሉ እዚታት ርኢና፣ እቲ ናቱ ከመይ እቲ ሌይኣውት ናቱ እውን ክንሪኦ ተኮይንና እንታይ ዓይነት ቋንቋታት ኣለዎ፣ ኢንተርናሽናል ቋንቋታት ናይ ካልእ ዓለማት ኣብዚ ኣሎ ማለት እዩ። ሕጂ እቲ ናይ ኣምሓርኛ እውን እንተለዎ ወይ ኢትዮፒክ እንተለዎ እውን ንሪኦ፣ ወይ ትግርኛ። ኣብዚ ግን ኣምሓርኛ እዩ ዘለዎ። ኣምሓርኛ እንተለዎ which works፣ ሰርሕ ማለት እዩ። ሕጂ ኣብዚ እቲ ኣምሓርኛ ኣሎ ማለት እዩ። ኣብዚ፣ ስለዚ እቲ ፕሮግራም ኣምሓርኛ ዝሓዘ ናይ ሙሉእ ዓለም ፕሮግራም እዩ ማለት እዩ። ኪማን ሕጂ ኣብዚ ኪማን whatever። ሕጂ ኣብዚ ደሓር እቲ ሰትኣፕ ፋይል ንርኢ ማለት እዩ። ኣብዚ እቲ ንክትፅዕኖ ዝሕግዘካ ፕሮግራም ፋይል እዩ ማለት እዩ። ኣብ ኮምፒውተርካ ከተንብሮ ወይ ከተቀማምጦ ዝሕግዘካ ክሳይ ኣብኡ ዳብል ክሊክ ምስ ገበርና ሕጂ ኣብቲ ኣይ ኣግሪ ዝብል ዘሎ፣ ኣይ ኣግሪ ላይሰንስ ተርምስ ንሱ ክሊክ ጌርና ኢንስቶል ኪማን ዴስክቶፕ ዝብል ዘሎ ንሱ ክሊክ ንገብር ማለት እዩ። ደሓር ኣብዚ ይድልየና ነቲ ኦኬ ካንስል ክንጥቕቆ ኣለና። ደሓር ብድሕሪኡ ኢንስቶሌሽን ክጅምር ማለት እዩ፣ ኢንስቶል ትገብሮ ማለት እዩ። ኢንስቶል ምስ ወደአ ሽዑ እዚ ክመፀልና እዩ። እዚ ኬማን ዴስክቶፕ 8.0 ትራያል ናይ 30 መዓልቲ ትራያል ይብሉኻ ኣለዉ። ሕጂ ንሱ ከነዕሪ ኢና ክሳይ ንገብር ማለት እዩ። ሕጂ ስራሕ ንጅምር ማለት እዩ። ንሱ ናይ 30 መዓልቲ ክንዲ ዝኸውን ናይ ኩሉ ሻብ ከም ዝኸውን ክንገብሮ ኢና ማለት እዩ። ሕጂ እቲ ኬማን እታ ፓች ዝብል ዘላ እታ ዘመልክት ኩላ ኣብኣ ዳብል ክሊክ ምስ ገበርና እዚ ክመፅእ እዩ። ሕጂ እዚ ፓች መግበሪ መፀገኒ ናቱ ክንዲ ናይ 30 መዓልቲ ዝኸውን ንኩሉ ሻብ ከም ዝኸውን ዝገብሮ ማለት እዩ። ሓር ኣብዚ የስ ንብል ማለት እዩ። እቲ ፋይል ኣረኸበቶና cannot find the file። ሕጂ ኣብዚ ከምኡ ዋላ ተበለትካ ከምኡ ኢልካ ክትከይድ ኣለካ። የስ ኢልካ ሽዑ ኣብዚ ክርኢ ኣበይ ቦታ ከም ዘሎ እቲ ናተይ ንኣብነት ኣብ ፕሮግራም ፋይልስ ኣሎ፣ 86፣ ምክንያቱ 64 ቢት ስለ ዝኾነ ናይ ገሊኡ ሰብ ኣብ ፕሮግራም ፋይል ጥራሕ ከይዱ ከምቲ ርእየ ዘለኹ እቲ ጽሑፍ ከይዱ እታ COMAPI.DLL ትብል ዘላ KM ኮማፒ ገለ ዝብል ዘሎ ንሱ እዩ እቲ ፕሮግራም ክቕየር ዘሎ ንሱ እያ ትጽጉኖ ማለት እዩ። ንሳ እንድሕር ተጸጊና KM ኮማፒ.DLL ንሱ ክዕረ እዩ ማለት እዩ። እቲ ፕሮግራም ክንዲ ናይ ክሳይ ዝኸውን ትራያል ዝኸውን ናብ ናይ ሙሉእ ፕሮግራም ይኸውን ማለት እዩ። ሕጂ ንሱ ዳብል ክሊክ ጌርና ምስ ኣረጋገጽና ማለት እዩ። ዳብል ክሊክ ጌርና ንሱ ወይ ንኸፍቶ ማለት እዩ፣ ንኣቱ ናብኡ። ሕጂ ምስ ኣተና ሽዑ ፓች ዝብል ማለት እዩ። ክሊክ ንገብር። ፓች ምስ በልናዮ ኣዕርዮ ኣሎ፣ ጸጊኖ፣ ቀይሮ ኣሎ፣ ነቲ ንዑ ቀይሩ ካልእ እቲ ናቱ ክሳይ ገይሩ ኣሎ። ሕጂ ኣብዚ እቲ ኬማን ኣብ ዴስክቶፕና ዘሎ ንሱ ንኸፍቶ ማለት እዩ። ሕጂኡ እቲ ኣማራጺ ኣሎ። ሕጂ ብዚ እቲ ናይ ክሳይ ግን ቅድሚ ኩሉ ምግባርና እዚ ኦልሬዲ ገይረ ስለ ዝጸናሕኩ ኣነ ናብቲ ኮንፊገሬሽን ክንከይድ ኣለና። ሕጂ እቲ ኮንፊገሬሽን ኣፕሊኬሽን እቲ ሰት መግበሪ መተዓራረዪ ማለት እዩ። ናይ ዓለም ሙሉእ ስለ ዝኾነ ናይ ኣምሓርኛ ናይ ገለ ኩሉ ከተተዓራርየ ኣለካ፣ ከተተኣታትወሉ ኣለካ። ስለዚ ኣነ ኦልሬዲ እትየሉ ኣለኹ፣ ግን ከመይ ገይረ ከም ዝገበርክዎ ኣብዚ ከረድእ ክፍትን እየ። እቲ ስቴፕስ ተጠቀምክዎ ከመይ ገይረ እቲ ናይ ኣምሓርኛ ማለት ጽዒነዮ ምስኡ ከም ዝኸይድ ገይረዮ ኣብ ከርእየ ከመይ ገይረ ከም ዝገበርክዎ። ሕጂ ኣብቲ ኪቦርድ ገለ ተኸይድና እሱ ኣሎ ማለት እዩ እቲ ዘእተናዮ። ግን ኢንስቶል ጌርና ስለ ንገብሮ ዳውንሎድ ኣሎ። ዳውንሎድ ጌርካ ኣብዚ ይመፀልካኒ። ብኻልእ ኣገባብ ኢኻ ትገብሮ ዘለካ። ሕጂ እዚ ኢንስቶል ድሕሪ ኢለ ሰለስተ ኣሎ ፕሮግራም፣ ሰለስተ ክሳያት ናይ ፊደል ኪማን ሌይኣውትስ እቲ ናይ ኪቦርድ ዝሰርሕ ማለት እዩ። ዳውንሎድ ዝገበርኮ ካበይ ዳውንሎድ ከም ዝገበርኮ ኣብዚ ክርኢ እየ ሕጂ። ሕጂ ኣብዚ ናታቶም ናይቶም ታቮልት ሶፍት ናይ ኪማን ዌብሳይት ናቶም እዩ ማለት እዩ። ናብኡ ንኸይድ ማለት እዩ። እቲ ከርእየ እቲ ናቶም ዌብሳይት tavoltsoft.com ዝብል ዘሎ። ድሓር ኣብዚ ክንጥንቀቕ ኣለና። ኣብዚ ምስ ዌብሳይት ናቶም ምስ ከድና እቲ ሆም እቲ ፔጅ ኣብቲ የማን ብጸጋም ዘሎ ፕላስ ዝብል ዘሎ ንሱ ክንዝርግሖ ኣለና። ኣብኡ እዩ ዘሎ እቲ ናይ ነጻ ዳውንሎድ ትገብሮ። ሕጂ ኣብኡ ምስ ዘርጋሕናዮ እቲ ዳውንሎድ ዝብል ዘሎ ብየማን ንሱ ክሊክ ንገብር ማለት እዩ። ንሱ ክሊክ ምስ ገበርናዮ ዳውንሎድ ክገብር ክጅምር እዩ። ናተይ ጉግል ክሮም ስለ ዝኾነ ብጸጋም ኣሎ፣ ብኩርናዕ ዳውንሎድ ክገብር ኣሎ። ሕጂ ምስ ወደአ ሾው ኢን ፎልደር ዝብል ኣሎ፣ ኣብኡ ንርእዮ ኣበይ ከም ዘሎ ማለት እዩ። ንኸፍቶ ንሱ። ደሓር ስሒብና ጎቲትና ድራግ ጌርና ናብቲ ዴስክቶፕ ንገብሮ ማለት እዩ። ሕጂ ኩሉ ጸራርዮ ኣለኹ ምእንቲ ከይደናግር ማለት እዩ። ፋይል ዝኸፍት ማለት እዩ። ኪማን 7 ንብሎ ምእንቲ ዝያዳ ክበርህ ኣበይ ከም ዘሎ። ደሓር ኣብዚ ዳብል ክሊክ ገይረ ኣክቹዋሊ ንርእሲኡ እዚ ፕሮግራም እዩ፣ እቲ ናይ ግእዝ ፕሮግራም እዩ። ግን ኤክስትራክት እየ ክገብሮ ደልየ ዘለኹ። ኮምፕረስድ ፋይል ስለ ዝኾነ ኣብ እቲ ኪማን 7 ኢለ ከፊትዮ ዘለኹ ፎልደር ናብኡ ከእትዎ ደልየ ኣለኹ። ምኽንያቱ እቲ ኣብኡ ዘሎ እቲ ናይ ኪቦርድ ሌይኣውት ንሱ ስለ ዝደለኽዎ፣ እሱ ስለ ዘድልየኒ። ሕጂ ኣብኡ ምስ ከድኩ ዳብል ክሊክ እንድሕር ገይረዮ እቲ ዘድልየኒ ፊደላት ኣሎ ማለት እዩ። እቲ GFF ኣምሃሪክ ዝብል ዘሎ፣ GFF ኢትዮፒክ ገለ ንሱ እዩ ዘድልየኒ። እቲ GFF GFF ዝብል ዘሎ ክልተ ማለት እዩ። ደሓር ንዑ ርኢና ኣበይ ከም ዘሎ ተገንዚብና ኣብ ዴስክቶፕና ኣሎ ኦፍ ኮርስ ማለት እዩ። እቲ ኪማን 7 ዝብል ዘሎ እዩ። ሕጂ ኡ ከም ዘሎ እቲ ቦታ ኣበይ ናቪጌት ከም ንገብር ኣበይ ከይድና ከም ንረኽቦ ስለ ዝረኣናዮ ንኸይድ ናብቲ ናይ ኮንፊገሬሽን ኣፕሊኬሽን ናይቲ ኪማን ወይ ኬማን ናቶም ኮንፊገር ትገብረሉ ቋንቋ ተተኻኽለሉ ማለት እዩ። ናብኣቶም ናብኡ እቲ ታሕቲ እቲ ዴስክቶፕ ኣብቲ ስታርት ሜኑ ምስ ከድኩ እቲ ኮንፊገሬሽን ዝብል ዘሎ ንሱ ከፍቶ። ድሓር ኣብዚ ኢንስቶል ዝብል ዘሎ ኣብቲ ኪቦርድ ምስ ከድኩ ኢንስቶል ዝብል ዘሎ ዴስክቶፕ ከይደ ኦፍ ኮርስ ኣብቲ ኪማን ስለ ዘሎ ከይደ ሓዲኡ ካብ ክልቲኡ መርጽ ማለት እዩ። ክልቲኡ ክሰርሕ ይኽእል እዩ። ሓደ ወይ ብሓደ ክልቲኡ እውን ክትገብሮ ትኽእል ኢኻ። ሕጂ ኣነ ኣክቹዋሊ ሓደ ኦልሬዲ ኣለኒ፣ ካልኣይ ከእቱ እየ ማለት እዩ። ሕጂ ንሱ ሓደ እትየ ኦኬ ትብል ወይ ዳብል ክሊክ ትገብር፣ ድሓር ኢንስቶል ትብል ማለት ኢኻ። ሕጂ ኣብዚ ክልቲኡ ኢንስቶል ገይሩለይ፣ ሓደ ኦልሬዲ ነይሩ፣ ሕጂ ዝገበርክዎ ከዓ ካልኣይ ማለት እዩ። ሕጂ እዚ ወዲእና ኣለና ማለት እዩ። እዚ ታቮልት ሶፍት ክሰርሓልና እቲ ፕሮግራም ናይ ኪቦርድ ሌይኣውት የእቲና ኣለና ማለት እዩ። ሕጂ እቲ ናይ ቋንቋ እውን እንተኸይድና ላንጉጅ ኣብኡ እቲ ኦፕሽንስ ወይ እቲ ኣማራፅታት እትመርፆ ቋንቋታት ኣብኡ ኣሎ ማለት እዩ። እቲ ናይ ክልቲኡ ዘእትኽዎ ኢትዮፒክ፣ እቲ ናይ ኣምሃሪክ ገለ ክልቲኡ ኣሎ ማለት እዩ ዘእትኽዎ። ኦኬ ኢልና ሕጂ ድሕር ከፊትናዮ ማለት እዩ። ዳብል ክሊክ ጌርና ምስ ከፊትናዮ ብኩርናዕ እዩ ኩሉ ሻብ ዘሎ ንመርፆ ማለት እዩ። እሱ ካብ ክልቲኡ ሓደ መሪፅና ኢና ንጥቀም። ዳሕራይ ኣብዚ እቲ ናይ ወርድ እንድሕር ከፊትና፣ ማይክሮሶፍት ወርድ ድዩ ኤክሰል ድዩ ዝኾነ ፕሮግራም ክኸውን ይኽእል፣ ዋላ ኦፐን ኦፊስ፣ ዋላ ሕጂ ዘሎ እዚ፣ ንሱ መጀመርያ ክሊክ ንገብሮ ንውልዖ ማለት እዩ። ድሓር ወርድ ንኸይድና ንኸፍት ማለት እዩ። ሕጂ ምስ ከድና መጀመርያ ቅድሚ ኩሉ ምግባርና፣ ሓደ ነገር ቅድሚ ምግባርና እቲ ክንቅይሮ ኣለና፣ እቲ ፎንት ናይ ላዕሊ ዘሎ ናይ ወርድ ማለት እዩ፣ ማይክሮሶፍት ወርድ። ኣብ ላዕሊ ከይድና እቲኣ መጀመርያ ኦፍ ኮርስ እሳ ክንውላዕ ኣለና፣ እታ ብየማን ዘላ፣ እታ ናይ ብጸጋም ኩርናዕ ዘሎ እቲ ናይ ፎንት ዝትቕይረሉ ኣብኡ ከይድና ግእዝ ማሕተም ዩኒኮድ ገለመለ ዝብል ኣሎ፣ ግእዝ ዩኒኮድ ንሱ ንቕይሮ ማለት እዩ። ኣብዚ ሕጂ ክንጽሕፍ ከለና መጸልና ማለት እዩ። ንያላ እውን ኣሎ። ንያላ ናብ ንያላ እዩ መብዛሕትኡ ዝቕየር። ንያላ ይሰርሓልካ እዩ ማለት እዩ። እቲ ናይ ንያላ ፎንትስ እውን ይሰርሕ እዩ። እቲ ግእዝ ይሰርሕ እዩ። ሕጂ ብዚ እንድሕር ክፍትን ኢለ ትግርኛ ኢለ፣ ትግርኛ ንምጽሓፍ እቲ ኣብቲ ታይፕ ኣብ ዝገብረሉ ግዜ እቲ ናይ ትግርኛ ስለ ዘይለመድኩ ኣብቲ ቁሩብ ግዜ ወስደለይ ኣሎ፣ ግን እቲ ጸሓፋ ጽቡቕ ከም ዝጽሕፍ ትሪኦ ማለት ይረአ። ኩሉ እቲ ፊደላት ኩሉ ኣሎ ማለት እዩ። እቲ ኩሉ እቲ ቫወል ናቱ ዋዳድቓ እቲ ናቱ ክሳይ ሓራካት ዋላ እቲ ናቱ ምንቅስቃስ እቲ ናቱ ቫወልስ ኣሎ ማለት እዩ። ሕጂ እዚ ምስ ወዳእና እንድሕር ሴቭ ክንብል ኮይና፣ ሴቭ ኣብ ንብለሉ ግዜ ኩሉ ሻብ ኣብ ዊንዶውስ ኢንግሊሽ ክንገብሮ ኣለና ወይ ላቲን ክንገብሮ ኣለና። ምክንያቱ እቲ ዊንዶውስ ፕሮግራም ብኢንግሊሽ እዩ ኩሉ እቲ ቋንቋ ዝፈልጦ። ስለዚ እንድሕር ኣብዚ ጽሒፍና እቲ ናይ ትግርኛ ስለ ጌርናዮ ዘለና ወይ ግእዝ ስለ ዘሎ ክንቅይሮ ኣለና። እቲ ፋይል ኔም ናብ ናይ ላቲን ክንገብሮ ኣለና። ሕጂ ቀይር ናብ ታሕቲ ብኩርናዕ ማለት እያ። እሳ ናብ ናይ እቲ ላቲን ኢንግሊሽ ከም ዝኸውን ጌርና፣ ደሓር ኣብዚ ፋይል ኔም ንህቦ፣ ዝኾነ ፋይል ኔም ክንዝክሮ ንኽእል ኢዚ። ደሓር ኣብዚ ወዲእና ማለት እዩ። ዝኾነ እውን ክንገብር ንኽእል ኢና። ኩሉ እቲ ፎርማቲንግ ናይ ኢንግሊሽ ኣብዚ ናይ ዝኾነ ናይ ወርድ ንገብሮ፣ ቦልድ ምግባር ድዩ፣ ኣይታሊክ ድዩ፣ ኩሉ ዓይነት ፎርማት ትገብሮ፣ ዋላ ሳይዝ ምቕያር ድዩ፣ ኩሉ ላርጅ ፎንት ትገብር፣ ኩሉ ዓይነት ትጥቀም ትኽእል ኢኻ ማለት እዩ። ሕጂ ኣብዚ ካልኦት እውን ፋንት ዘእትኽዎ ኣሎ ካልእ፣ ከመይ ገይረ እቲ ካልእ ፎንት ከርኢ ክፍትን እየ ማለት እቲ ናይ ዋሽራ እውን ዘእትኽዎ ኣሎ፣ ካልእ እውን ዘእትኽዎ ኣሎ፣ ናይ ኣቢሲኒካ SIL ሲል ገለ ዝብል ኣሎ። ኤኒወይ ቅድሚ ንሱ ምግባረይ ከርኢ እየ ከመይ ከመይ ይመጽእ እቲ ጽሕፈት። ሕጂ ንኣብነት ናይ ዋሽራ ጽቡቕ እዩ እሱ። ሕጂ እቲ ፊደላቱ ናቱ ተፈላለየ መልክዓት ኣለዎ። ዋሽራ፣ ጂረት፣ ገለመልታት ዝብል ኣሎ። ኣጣሚሩ ብዙሕ ዝሓዘ ፎንትስ ኣለዎ፣ ፊደላት ወይ ግሊፍስ ወይ እቲ ፎንት ታይፕስ። ሕጂ እሱ፣ እዚ ናይ ኒያላ እንድሕር ጸኒሕና ኣብዚ ናይ ኒያላ ናብኡ ኸይድና እንድሕር ሃይላይት ጌርናያ ክንቀያየሮ ንኽእል ኢና። ሕጂ እኡ ኸይድና እንድሕር ስክሮል ዳውን እንድሕር ጌርና እንድሕር ታሕቲ ወሪድና እቲ ዘእትኽዎ ናይ ዋሽራ ኣብኡ ኩሉ ኣሎ ማለት እዩ። ሕጂ እዚ ሕጂ ናይ ወርድ መጺኡ ዘሎ ኦልሬዲ ፕሪቪው ገይሩ ስለ ዘርእየካ ጋና ክሊክ ከይገበርካ ከመይ ከም ዝመስል ቅድሚ ክሊክ ምግባርካ ስለ ዘርእየካ ኣብዚ ክንሪኦ ንኽእል ኢና። ሕጂ ኩሉ እዚ ናይ ኢትዮፒክ፣ ዋሽራ፣ ቦልድ ገለመለ ዝብል ዘሎ እዚ ናይ ኩሉ እዚ ንሪኦ ማለት ኢና። የብሰ፣ ኢትዮፒክ፣ ዋሽራ፣ የብሰ ገለ ኩሉ እዚታት ጌርና ኩሉ ከነተዓራርዮ ንኽእል ወይ ብኸምኡ ክንጽሕፍ ንኽእል ማለት እዩ። ሕጂ ዝተፈላለየ ኣማራጺ እዚታት ኣለካ ማለት እዩ። ክንዲ ሓደ ዓይነት ፎንት ጥራሕ ትጥቀም፣ ዝተፈላለየ በቢ ናቱ መገዲ በቢ ናቱ ኩነታት ትጥቀመሉ ማለት እዩ። ሕጂ እቲ ናይ ጅረት እውን ኣብዚ እንድሕር ርኢናያ ደሓን እቲ ናይ ፋንቱዋ ብዝያዳ ኣቕሪብካ ተሪኢኻ ኣብዚ ዝያዳ ይረአ ማለት እቲ ዝተፈላለየ መልክዓት ናይቲ ፊደል። እቲ ናይ ውቅያኖስ፣ እቲ ናይ የብሰ፣ እቲ ናይ ኩሉ ብስራት ገለ ዝብል ዘሎ ኩሉ እዚታት። ያ፣ ዝተፈላለየ ታይፕ ፌስ ዝበካ ማለት እዩ። እቲ ናይ ታይፕ ሕጂ እቲ ናይ ዋሽራ ከመይ ገይረ ረኺበዮ፣ ካበይ ዳውንሎድ ገይረዮ ወይ ከመይ ዓይነት ገይረዮ ኣብዚ ከርኢ ክፍትን እየ ማለት እዩ። ናብ ዋሽራ ክንከይድ እቲ ናብ ዝስዕብ ዌብሳይት ንኸይድ ማለት እዩ። ድሓር ናብቲ ስነ ምርምር ዝብል ናይ ኢትዮጵያ ናይ ምርምር ስነምርምር.org ዝብል ዘሎ ዌብሳይት ናብኡ ከይድና ኣብቲ ፔጆም ናቶም ኣብቲ ዋሽራ ዝብል ዘሎ ብኩርናዕ ብየማን ዘሎ ናብኡ ክሊክ ምስ ገበርና ኣብኡ ኣሎ ሊንክ እቲ ብጸጋም ዘሎ ካልኣይ ካብ ላዕሊ ናብኡ ክሊክ ንገብር። ዋሽራ ዝብል ዘሎ ንሱ ክሊክ ንገብር ማለት እዩ። ሕጂ እሱ ክሊክ ምስ ገበርና እቲ ዋሽራ 4.1 ኣሎ። ንሱ ዋሽራ 4.1 ንሱ እዩ እቲ ሌተስት ዘሎ ሕጂ ማለት እዩ። ናይ ቀደም ኣይሰርሕን እዩ ዳርጋ። ሕጂ እሱ እዚ ዋሽራ 4.1 ንሱ ዳውንሎድ ንገብር ማለት እዩ። ሕጂ እሱ ዳውንሎድ ምስ ገበርናዮ፣ ፋሕፋሕ ከይብል ወይ ከይደናግረኒ ናብቲ ዴስክቶፕ ክእትዎ እየ ማለት እዩ። We close ሓደ ፕሮግራም። ካብኡ ሽዑ ሲምፕሊ ንዑ ዳብል ክሊክ ምግባር እዩ። ዳብል ክሊክ ጌርካ ሴት ኣፕ እዩ። ሴት ኣፕ ክሊክ ትገብር። ካብኡ እቲ ኢንስቶሌሽን ዊዛርድ ተኸቲልካ፣ ስቴፕስ መገዲ ተኸቲልካ፣ ንኤቭሪዋን ንብሎ እዚ ንኩሉ ሰብ ክጥቀመሉ እቲ ፊደል፣ ኩሉ መገዲ ስሒብካ ምውዳእ ማለት እዩ። ኢንስቶል ምግባር ወይ ኣብ ኮምፒውተርካ ምንባር ወይ ኣብ ኮምፒውተርካ ምፅዓን ማለት እዩ። ብድሕሪኡ ሽዑ እቲ ፓኬጅ እቲ ዳውንሎድ ዝገበርናዮ የድልየና ንድሊት ንብሎ ንጉሕፎ ማለት እዩ። ካብኡ ሽዑ እንድሕር ናብ ወርድ ከይድና ኣትዩ እንደ ኣትዩ ናብቲ ፕሮግራም ክንሪኦ ንኸይድ ንርኢ ማለት እዩ። ሕጂ ተሪእናዮ ኣብኡ ኣትዩ ኣሎ ኩሉ እዚ ናይ ክሳይ ማለት እዩ እቲ ፊደላት። እዚ ብጀካ እቲ ናይ ቤሲክ ኒያላ ገለ ማለት እዩ። እዚ ዝተፈላለየ ክሳይ ስለ ዝበና። ካልእ እውን እቲ ናይ ኣቢሲኒካ እውን ዝብል ኣሎ ካልእ እቲ ናይ ፊደል። እሱ እውን እቲ ስታንዳርድ ዓይነት እቲ ናይ ምዱብ እቲ ደንበኛ ሰብ ጥቀመሉ ፊደል ናይ ፕሪንት ገለ መለ ማለት እዩ። ንሱ እውን ከም ተወሳኺ ዳውንሎድ ክንገብሮ እንተኮይንና ናብዚ ጉግል ንኸይድ ማለት እዩ። እዚ ዝኸዶ ዘለኹ ደሓር ኣቢሲኒካ.sil ከይድና ኣብቲ ካልኣይ ማለት እዩ ፎንት ዳውንሎድ ናብኡ ከይድና ንታሕቲ ንወርድ ማለት እዩ። ንታሕቲ ወሪድና ኣብቲ ጸጋም ዘለዉ ዳውንሎድ ንገብሮ። ሕጂ እዚ እውን ፓኬጅ እዩ፣ ኮምፕረስድ ፋይል እዩ። ንሱ ከይድና ኣበይ ኣእቲናያ ንሪኦ ማለት እዩ። ካብኡ ነውፅኦ እሱ እውን ጌን ኣብቲ ዴስክቶፕ ንገብሮ። ኩሉ ፋሕ ፋሕ ከይብለና ከይዳናግረና ማለት እዩ። ሽዑ ነዚ ሲምፕሊ ዳብል ክሊክ ጌርካ ምስ መፀ እቲ ክሳይ ኢንስቶል ጥራሕ ምግባር እዩ። ኢንስቶል ምስ ገበርካ ናብቲ ናይ ፎንት፣ ዊንዶውስ ፎንት ክእትዎ እዩ ማለት እዩ። ሕጂ ምስ ወደአ ፎንት እቲ ኢንስቶል ገይሩ ናብቲ ናይ ዊንዶውስ ድሕር ከይድና ኣብቲ ናይ ፎንት ወይ ኮንትሮል ፓነል እንድሕር ንፈልጦ ኮይና ብኮንትሮል ፓነል ጌርና እውን ንረኽቦ ንኽእል ኢና። ኮንትሮል ፓነል ጌርና እቲ ፊደል ንሪኦ ማለት እዩ። እቲ ኣቢሲኒካ ዝብል ዘሎ እቲ ናይ ትግርኛ ወይ ናይ ሓበሻ ፊደል ማለት እዩ። ካብኡ ሽዑ ከይድና ኣብቲ ወርድ ሲምፕል ምፅሓፍ እዩ ማለት እዩ። ከምቲ ናይ ዓንቶይ ዝገበርናዮ ማለት እዩ። መጀመርያ ኦፍ ኮርስ ትቕይር እቲ ዝተፈላለየ ዓይነታት፣ ደሓር ከዓ እታ ብየማን ኩርናዕ ዘላ ታሕቲ ክንርስዕ የብልና፣ ናብኡ ከዓ ክሊክ ክንገብር ኣለና። ካብኡ ሽዑ እቲ ዘድልየካ ኣቢሲኒካ እንድሕር መሪፅካ፣ ኣቢሲኒካ መሪፅካ ማለት እዩ፣ ፅሕፈትካ ትጅምር ማለት እዩ፣ ወይ ስራሕካ ትጅምር። ሕጂ እዚ መጀመርያ ይገበርክዎ ነይረ፣ እዚ ክሊክ ክገብሮ እየ ማለት እዩ። ሕጂ ቀይረ ኣለኹ ኣቢሲኒካ ኦልሬዲ፣ ምፅሓፍ ማለት ይጅምር ሕጂ። ፈተነ ትግርኛ እቲ ክፍትኖ ኢለ ስለ ዝፅሕፎ ዘለኹ ከምኡ ይፅሕፍ ኣለኹ ማለት እዩ። እቲ ፊደል ኣብዚ ክንሪኦ ኢና ከመይ እዩ ማለት እዩ። እዚ ዜራ ሕጂ ኣብዚ ቁሩብ ኣብቲ ትፅሕፈሉ ቁሩብ ልምዲ ድልየካ እዩ ማለት እዩ። ከመይ ዓይነት እንታይ ቫወል ትገብር፣ እንታይ ታይፕ ትገብር፣ እሱ እቲ ኣብቲ ናሃቶም ክሳይ ኣሎ። ኣብቲ ሄልፕ ፋይል ኣብቲ ክሳይ ተኸድካ ኣብኡ የርእየካ እዩ። እንታይ ፊደል ትፅሕፍ እንታይ እዩ ገለ ኣሎ እሱ። ኣብኡ ከይድና ክንውከስ ንኽእል ኢና። እንታይ እንታይ ምስ ምንታይ ይኸይድ እንድሕር ክንሪኦ ደሊና ኣብቲ ዳውንሎድ ምስ ገበርካ ኣብኡ ኣሎ እቲ PDF ፋይል ማለት እዩ ክትሪኦ ትኽእል ኢኻ። ሕጂ ኣብዚ እሱ እቲ ኣቢሲኒካ ገለ ዝብል እሱ ማለት እዩ። እዚ እቲ ፊደል ዝመስል ማለት እዩ። ስለዚ ዝመስል ማለት እዩ። ብሓፈሻ የቐኒየለይ። እዚ ወደሓንኩም።